على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ሓደ ካብቲ ማለት ዝዝክሮ፣ ማለት ዘይርስዖ ኩነታት፣ ሓደ እዋን ሓንቲ ኣደ ማለት ትጠርዓ ነይራ፣ ማለት ትሽተኪ፣ ያኒ ትብል፣ ንደቀይ ካብ ክሽነ ኮይነ ማለት ከምዚ ይጽውዖም ነይረ፣ ግን መልሲ ረኸብኩን። ያኒ ነዊሕ እዋን ይናድዮም፣ ማለት ሓገዝ ስለ ዝደለኹ፣ ኣብ ማዕድየ ይጽውዖም፣ ግን ከኣ ፈጺመ መልሲ ኣይረኸብኩን። ግን ኣቦኦም ሓንሳብ ምስ ተዛረበ ቀልጢፎም መሊሶምሉ። ትብል እዛ ኣደ ማለት እዩ ክትሽተኪ ከላ፣ እዚ ኩሉ ኣነ ዝገብረሎም፣ እዚ ኩሉ ኣነ ምስኦም ዝውዕል፣ እዚ ኩሉ ብዙሕ ነገራት ንዕኦም ማለት ዝገብረሎም ነገራት እንከሎ፣ ነቲ ኣቦኦም መብዛሕትኡ ኣብ ደገ ዝርከብ፣ ንዕኡ ግን እሞ ብዙሕ ከኣ ማለት ሲ ምስኦም ዘይውዕል፣ ቀልጢፎም ይምልስሉ። ሕጂ እዚ ብጣዕሚ ኣደንጺዋ ማለት እዩ ነታ ኣደ። ሓቂ እንድሕር ደኣ ክንዛረብ ኮይና፣ እቲ ኣብ ምንባይ ዓቢ ጽልዋ ዘለዎ፣ ኣብ ምንባይ ከም ረቋሒ ኮይኑ ዓቢ ግደ ዝጻወት፣ እቲ ዓይነት ናይ ምሕዝነት፣ ናይ ዓይነት ናይ ዕላቃ፣ ዓይነት ናይ ሪሌሽንሺፕ፣ እቲ ዓይነት ናይ ኮኔክሽን ዘለና ምስ ደቅና፣ ማለት ደቅና ምሳና ከመይ እዮም ክካየዱ፣ ምሳና ከመይ እዮም ክስረፉ ወሳኒ እዩ። ሶ ኣብዚ ዝስዕብ ኣስተምህሮታት ብሕጂ ዝግበር መብዛሕትኡ ኣብዚ ናይ ወለድን፣ ኣብ መንጎ ወለድን ኣብ መንጎ ደቆምን ዘሎ ዕላቃ፣ ኣብ መንጎኦም ዘሎ ምሕዝነት፣ ኣብ መንጎኦም ዘሎ ኮኔክሽን ብዛዕባኡ እየ ከድህብ ማለት እዩ። እዚ ኮኔክሽን እዚ ንብሎ ዘለና፣ እዚ ማለት ኣብ መንጎ ወለድን ውላድን ዝርከብ ርኽክብ ወይ ከዓ ምሕዝነት፣ እዚ ጥራሕ ማለት ኣብቲ ናይ ምንባይ ስራሓት፣ ኣብቲ ናትና ናይ ምንባይ ኣድማዕነትና ጥራሕ ዘይኮነ ዝትንክፍ፣ ንሙሉእ ህይወቶም ዝትንክፍ ነገር እዩ። ኦኬ፣ ጠብዓን ብሓፈሽኡ ኩሉ ግዜ ከም ወላዲ ከም ውላድ ኣብ መንጎና ኩሉ ግዜ ዕላቃ ኣሎ። እቲ ሕጂ ንሕና ነተኩረሉ ወይ ከዓ ኣብዚ ዝስዕብ ክፋላት ማለት ኣጸቢቐ ከተኩረሉ ዝደሊ ግን እቲ ዓይነት ርኽክብ ወይ ከዓ እቲ ዓይነት ኮኔክሽን፣ እቲ ዓይነት ዕላቃ ብዛዕባኡ እየ ሞር ከተኩር ማለት እዩ። ኩሉ ግዜ ንሕና እንታይ ንብል፣ ኣብ ናይ ምንባይ ስራሕና ኣርባዕተ፣ ዝኾነ ማለት ናይ ምንባይ ስራሕ ኣርባዕተ መኣዝን እዩ ዘለዎ። ኦኬ፣ እቲ ሓደ ካብቲ መኣዝን ወይ ከዓ ካብቲ ኩርናዓት ናይ ምንባይ እቲ ዓይነት ናይቲ ወላዲ እዩ። ኦኬ፣ እንታይ ዓይነት ወላዲ ኢኻ፣ ከምኡ ከዓ እንታይ ዓይነት ውፅኢት ትረክብ፣ ምስቲ ናትካ ዓይነት ዝካየድ እዩ፣ ዝኸይድ እዩ ማለት እዩ። ኦኬ፣ ከምኡ ከዓ ካልኣይ ዓንዲ ከዓ ወይ ከዓ ካልኣይ ኩርናዕ ናይቲ ናይ ምንባይ ወይ ከዓ ረቋሒ ንበሎ። ኦኬ፣ እሱ ከዓ ዓይነት ናይቲ ውላድ እዩ። ኦኬ፣ እንታይ ዓይነት ውላድ ኣለካ፣ እንታይ ዓይነት ስራሓት ክመጻካ እዩ፣ ወይ ከዓ እንታይ ዓይነት ንጥፈታት ክትገብር ኢኻ፣ እንታይ ዓይነት ማለት ኮንትሪቢዩሽን ወይ ከዓ እንታይ ዓይነት ስራሓት እዩ ዘለካ ኣብ ምንባይ ምስቲ ዓይነት ናይቲ ቆልዓ ዝተኣሳሰረ እዩ። ኣብ ርእሲኡ ከዓ እቲ ሳልሳይ ረቋሒ ንብሎ እቲ ከባቢ፣ ኣብ ምንታይ ከባቢ ኮይኑ እየ ዝናብይ ዘለኹ እውን ሓደ ረቋሒ ኮይኑ፣ ሓደ ማለት ሳልሳይ ኩርናዕ ወይ ከዓ ሳልሳይ ዓንዲ ንበሎ እውን ዓብዪ ግደ ዝፃወት ማለት እዩ። ኦኬ፣ ሶ እቲ ራብዓይ ንብሎ ዘለና ሕጂ እንታይ እዩ? እቲ ዕላቃ ኣብ መንጎ ናይቲ ኣናባዪ፣ ናይ ሙረቢ፣ ከምኡ ከዓ ናይቲ ውላድ ኣብ መንጎኦም ዘሎ ዕላቃ ከዓ ሓደ ረቋሒ እዩ። እንታይ ዓይነት ዕላቃ እዩ ዘለካ ምስ ውላድካ ወሳኒ እዩ እንታይ ዓይነት ውፅኢት ክትረክብ ኢኻ፣ ወይ ከዓ እንታይ ዓይነት ስራሕ ይፅበየካ ኣሎ ኣብ ናይ ምንባይ። ሕጂ ብከምኡ ምኽንያት ንሕና ኩሉ ግዜ እቲ ዓይነት እቲ ዕላቃ ምስ ደቅና ማለት ወሳኒ ስለ ዝኾነ ኣብኡ ኣተኩሮ ክንገብር፣ ኣድህቦ ክንገብር ናይ ግድን እዩ። ኦኬ፣ ሶ ከምቲ ዝበልክዎ ጥራሕ ዕላቃ፣ እቲ ዕላቃ ኣላ ኩሉ ግዜ። ወላዲ ካብ ኮንካ፣ ውላድካ ካብ ኮነ ኣብ መንጎኻ ኣሎ ዕላቃ፣ እሱ ዘይተርፍ እዩ። ግን እንታይ ዓይነት ዕላቃ እዩ ዘሎ መንጎኹም? ጠብዓን ብዛዕባ እዚ ብብዝሒ ክመፅእ እንዲ ዘረባታት። ኤኒወይ ግን እቲ ዓይነት እቲ ዕላቃ እዩ ወሳኒ። ጠብዓን ሕጂ ወላ ኣዴታት፣ ዝተፈላለየ ኣዴታት ዝተፈላለየ ዓይነት ዕላቃ እዩ ዘለዎም ምስ ደቀን። ኦኬ፣ ዝተፈላለየ ኣቦታት ከምኡ ከዓ ዝተፈላለዩ ዓይነት ዕላቃ ዘለዎም ኣቦታት እዮም ዘለዉ። እቲ ኣድህቦ ናትና ግን ኣብኡ ከም ሓደ ረቋሒ ኣብቲ ናትና ናይ ምንባይ ስራሕ፣ ብሕልፊ ኣብቲ ናይ ኣድማዕነትና ዓብዪ ግደ ዝፃወት ነገር ብምዃኑ ኣብኡ ኣድህቦ ናይ ግድን እዩ። ኦኬ፣ ሶ ደቅና ከመይ ክምዕብሉ እዮም? እንታይ ዓይነት ማለት ኣተዓባብያ እዮም ክዓብዩ? እንታይ ዓይነት ውፅኢት ኢና ክንረክብ? ኣብኡ እቲ ንህቦም ዓይነት፣ እቲ ንሕና ንሃንፀሎም፣ እቲ ንሃንፆ ዕላቃ ምስኦም እንታይ ዓይነት ብምዃኑ ኣብኡ ዓብዪ ግደ ዝፃወት ማለት እዩ። ብሓፈሽኡ እንታይ ኢና ንብል? ኣብዚ ናይ ዕላቃ ማለት ናይ ወለድን ውላድን ዘሎ ርክክባት፣ እዚ ኮኔክሽን እዚ፣ ኦኬ፣ እሱ ማለት ኣብ ህይወት ደቅና ዓብዪ ግደ ይፃወት። ማለት ወላ እቲ ብሕልፊ ንኣሽቶኦም ከለዉ ዝረኸብዎ ካባና፣ ካብ ወለዲ፣ ማለት እቲ ንሕና ዝገበርናሎም፣ እቲ ኣብ መንጎና ዝተረኽበ ብብዝሒ፣ እሱ ንመዋእል እዩ ዝትንክፎም። ጠብዓን ኣብ ህይወቶም ሙሉእ ንሕና ንገብሮ ዕላቃ ኣብ ህይወቶም ሙሉእ ከዓ ይትንክፎም እዩ ማለት እዩ። ኦኬ፣ ሶ እቲ ዓይነት ዕላቃ ዘለና ንሕና ምስ ደቅና፣ ፅባሕ ንጎ ደቅና ከመይ እቲ ኮንፊደንስ ናቶም ከመይ እዩ ክኸውን? ዓብዪ ድዩ ክኸውን? ትሑት ድዩ ክኸውን? በዚ ናይ ዕላቃ ናትና፣ በቲ ዓይነት ናይ ዕላቃ ናትና ክትንከፍ ይኽእል እዩ እዚ። ኦኬ፣ እሶም እውን ማለት ኣብ ህይወቶም እቶም ፅቡቅ ዕላቃታት ዝረኸቡ ኣብ ህይወቶም ማለት ወላ ሕማቕ ነገር የጓንፎም፣ ወላ ማለት ብሕማቕ ኩነታት ይሕለፉ ኣብ ህይወቶም፣ ማለት ንነብሶም ከመይ ገይሮም የዳሳድሱ፣ ንነብሶም ከመይ ገይሮም ናይ ማለት ዳግመ ምትንሳእ፣ ከምዚ ወዲቕካ ምትንሳእ፣ ኣብኡ ማለት ከመይ ገይሮም ፀገማቶም ይፈትሑ፣ ኩሉ እዚ ምስቲ ዝረኸብዎ ናይ ኳሊቲ ናይ ዕላቃ፣ ምስቲ ዝረኸብዎ ዓይነት ፅባቐ ናይ ኮኔክሽን ምስኡ ዝተኣሳሰረ እዩ። ኦኬ፣ ዳሕራይ ብሕልፊ ከዓ እቲ ዝገርም፣ እቶም ንኣብነት ኣብ ትምህርቲ ቤት ብዙሕ ተፈተውቲ ዝኾኑ ተምሃሮ፣ ብዙሕ ማለት ብብዙሓት ተምሃሮ ዝፍተዉ ዓይነት ተምሃሮ፣ እዚኦም እቶም ፅቡቕ ኳሊቲ ናይ ዕላቃ ዝረኸቡ እዮም መብዛሕትኡ ግዜ ማለት እዩ እዚ። ኦኬ፣ እንድሕር ምልስ ኢልካ ርኢኻ ኣብ ህይወቶም፣ ኣብቲ ናይ ስድርኦም፣ ማለት ኣብቲ ናይ ስድራ ቤቶም ዝተረኽበ ናይ ዕላቃ ፅቡቕ ነይሩ ትረኽቦ ማለት እዩ። ኦኬ፣ ዳሕራይ ሶም እውን ብወገኖም ምስ ካልኦት ሰባት ዕላቃ ክገብሩ፣ ፅቡቕ ዓይነት ዕላቃ ክህልዎም ምስ ካልኦት ይኽእሉ ማለት እዩ። ለኣኑ ፅቡቕ ዕላቃ ዝረኸበ፣ ኳሊቲ ዕላቃ ዝረኸበ ከማን ክህብ ይኽእል እዩ፣ ወይ ከዓ ምስ ካልኦት ክፈጥር ይኽእል እዩ። ለኣኑ ኩሉ ግዜ ወለዲ ወይ ከዓ እቲ ኣብ ገዛኻ ትረኽቦ ዓይነት ኳሊቲ ናይ ዕላቃታት እሱ እውን ኣብ ህይወት ናይ ውላድ ዓብዪ ግደ እዩ ዝፃወት። ኦኬ፣ ሶ ብብዙሕ ምኽንያታት ኣብ ህይወት ደቅና፣ ያኒ ንሕና ከም ኣናበይቲ፣ ማለት ኣድማዒ ዝኾነ ስራሕ ክንሰርሕ ተኮይንና፣ ሓደ ካብቲኦም ብዙሓት ረቋሕትታት ኣርባዕተ ኢልና ኣለና። ሓደ እቲ ናይ ዕላቃ፣ እቲ ኳሊቲ ናይ ርክክብና፣ ንሕና ምስ ደቅና ዘለና ኮኔክሽን። ኦኬ፣ እዚ ክንዲ ምንታይ፣ እንታይ ዓይነት እዩ? ማለት እቲ ናቱ ፅባቐ ኣብ ኩሉ ሸነኻት ናይ ህይወት ናይ ውላድና ዓብዪ ግደ ዝፃወት ማለት እዩ። ኦኬ፣ ብሕልፊ ከዓ ኣብቲ ንሕና ብሶሻል ስኪልስ ንፈልጦ ሕብረተሰባዊ ክእለታት ናይ ደቅና ማለት ክብ ዝብለሉ መገዲ ሓደ ካብኡ እንታይ እዩ? እቲ ዓይነት ናይ ዕላቃ ኣብ ውሽጢ ገዛና፣ ኣብ ውሽጢ እቲ ገዛ ዝርከብ ናይ ምሕዝነት ዓይነት፣ ሓታ ኣብቲ ናይ ሕብረተሰባዊ ክእለታት ናይ ደቅና ወሳኒ። ጠብዓ ሕብረተሰባዊ ክእለታት ማለት ኣብ ደገ ከይዶም ብብዙሕ ማት ብፅቡቅ ክነብሩ ዝኽእሉ ሰባት ማለት እዩ። ምስ ካልኦት ብፅቡቅ ክካየዱ ዝኽእሉ፣ እንታይ እዩ ሓደጋ፣ እንታይ እዩ ደይ ሓደጋ፣ ምስ መን ተኸይደ እዩ ሓደገኛ፣ ምስ መን ተኸይደ እዩ ደሓን ኢሎም ክፈላልዩሉ ዝኽእሉ ክእለት ተልዩ፣ እዚ ብሕብረተሰባዊ ክእለት ኢልና ንፈልጦ ብሶሻል ስኪልስ። ኦኬ፣ እዚ መሃራት እጅትማዕያ። ኦኬ፣ እዚ ከማን ኣብዚ እንድሕር ክምዕብሉ ኮይኖም ደቅና መሰረቱ ኣበይ እዩ ዘሎ? ኣብቲ ናይ ዓይነት ዕላቃ ንህቦም ንደቅና ምስኡ ዝተኣሳሰረ እዩ። ሓንቲ ካልኣይቲ ዛንታ ምስታ ቀዳመይቲ ትኸይድ ከዓ እንታይ ማለት ኣብ ዓዲ እንግሊዝ ዝዓበየት ፋሚሊ፣ እቲ ኣጓሎም ጓል 3 ዓመት እያ። ማለት እንድሕር ኣብነት ወሲድና ኣብቲ ናይ ሞባይል ናይ ስድራኣ፣ ናይ ወላዲኣን ናይ ወላዲታን እንድሕር ኣብ ሓደ ቦታ ኣለዋ፣ በታ ናይ ወላዲኣ ድሌት እያ ትገብር። ትፃወተላ፣ ትግልብጣ፣ ትውልዓ፣ ተጥፋኣ፣ ድሌት እያ ትገብራ። ኦኬ፣ ግን እታ ናይ ወላዲታ፣ ናይ ኣዲኣ ሞባይል ፈፂማ ኣይትቐርባን እያ። ያኒ መዓኑ ጥቓን ጥቓን እየን ዝቕመጣ እተን ሞባይል። ኦኬ፣ እዚ ንምንታይ እዩ? እንታይ እዩ ሰበብ ናይዚ? እቲ ዕላቃ ናይ ኳሊቲ ናይ ዕላቃ ዘሎ ናይ ወላዲታ ምስታ ቆልዓን ናይቲ ወላድን። ኦኬ፣ ማለት እንታይ ዓይነት ገፅ የርእዩ ኣለዉ ክልቲኦም? እንታይ ዓይነት ገፅ ተርኢ ኣብቲ ናይ ማለት እዚ ሓደ ካብቲ ናይ ኳሊቲታት ማለት እዩ። እንታይ ዓይነት ገፅ ኢኻ ተርኢ ዘለኻ? ንውላድካ ሲ እንታይ ተርእዮ ኣለኻ? ሶ ኣብቲ ናይ ተስምማዕነትካ ውላድካ ክሰምዓካ ድዩ ኣይሰምዓካን፣ ክምራሕ ድዩ ብኣኻ ኣይምራሕን፣ ዓብዪ ግደ ዝፃወት ማለት እዩ። ዝኾነ ኮይኑ እንሻ ኣላህ ኣብቲ ዝስዕብ ዘሎ ኣስፊሐ እንዳዕመቕኩ ክኸይድ እየ ማለት እዩ እዚ ጉዳይ እዚ። ፈእንሻ ኣላህ ሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.